ኦኬ ቀዳሚት መዓልቲ ከም ዝትሪያ ዘለኻ መጀመርያ ነብስና ክነላሊና ሓደ ሰብ ኢንትሮዲስ ዩርሰልፍ እንተኢልና ብዛ ታሕቲ ሓሙሽተ ዘላ ኢንትሮዲስ ዩርሰልፍ ማለት ነብስኻ ኣላልየና እንተኢልና እንታይ ኢልና ንምልሰሉ መጀመርያ ሃይ ማይ ኔም ኢዝ ዮሃንስ ንብል ሰላም ስመይ ዮሃንስ ይበሃል ንብል ማለት እዩ ሽዑ አይ አም ፍሮም ኤሪትሪያ አይ አም ፍሮም ኤሪትሪያ ኣነ ካብ ኤሪትራ እየ ይብል ማለት እዩ ድሓር አይ ሊቭ ኢን ካናዳ ኣብ ካናዳ ይነብር ይብል ማለት እዩ ኣብ ካናዳ ይነብር I live in Canada. Nice to meet you. Nice to meet you ማለት ካ ጽቡቕ ሌላ ማለት እዩ ጽቡቕ ሌላ ማለት ስለዚህ እዚአን ማእሲና ንምልሰን ሓደ ሰብ introduce yourself እንተኢልና ነብስኻ ኣላል እንተኢልና ማለት እዩ እንታይ ንብሎ hi my name is ዮሃንስ ሰላም ስመይ ዮሃንስ ይበሃል I am from Eritrea ኣነ ካብ ኤርትራ እየ I live in Canada ኣብ ካናዳ ይነብር nice to meet you እንተኢልካ ጽቡቕ ሌላ ይብለካ ኣሎ ማለት እዩ ኦኬ ታሃሊት ማዕናይ ካሊት ማዕልት ትምርትናኻ ሕቶ ከመይ ጌርና ንሓትት ማለት እዩ ከም ዝትሪኦ ዘለኻ ስለዚ ሕቶ ክንሓትት ከለና ስምካ መን እዩ ንብል መጀመርያ what is your name ንብል what is your name እንተኢልና መን እዩ ስምካ ማለት እዩ ስለዚ እንታይ ንብል my name is ዮሃንስ ንብል ማለት እዩ where are you from ተተባሂልናኻ ካበይ ኢኻ ማለት እዩ ካበይ ኢኻ እንታይ ንብል I am from Eritrea ኢልና ንምልስ where do you live እንተተባሂልናኻ ኣበይ ትነብር ማለት እዩ ኣበይ ትነብር ኢልና እንተተሓቲትና እንታይ ንብል I live in Canada ኣብ ካናዳ ነብር ብል ማለት እዩ ስለዚ እዘን ሕቶታት እዚአን ኣብዚያ ዘለዋ መልሰን ኣብዚያ ኣለዋ ማለት እዩ ንኣብነት እዚ አንተ ተሓቲትና what is your name እንተተባሂልና እንታይ ኢልና ንምልስ hi my name is ዮሃንስ ብል where are you from እንተተባሂልካ I am from Eritrea where do you live እንተተባሂልካ I live in Canada ትብል ማለት እዩ ኣብ መወዳእታ ምስ ወደኻ ሽዑ nice to meet you ትብል ማለት ጽቡቕ ሌላ እዚአን ይመስላ ሳልሰይቲ መዓልቲ እንታይ ከም ትሰርሕ ሰብ ክሓትካ ከሎ ስራሕካ ክሓትካ ከሎ ኣበይ ትሰርሕ ከም ክሓትካ ከሎ ሰብ እንታይ ኢልካ ትምልሰሉ ትኽእል ኢና ክንርኢ ስለዚ ሓደ ሰብ what do you do እንተኢልና እንታይ ትሰርሕ ብለና ኣሎ ማለት እዩ where do you work እንተኢልና ኣበይ ትሰርሕ ማለት እዩ where do you work ስለዚ what do you do እንተኢልና እዚ ኢና ንምልሰሉ I am a teacher ንብል ማለት እዩ I am a teacher ንብል ንኣብነት እንታይ ማለት እዩ ኣነ መምህር እየ ካልእ እውን ክንብል ንኽእል ማለት እዩ ኣነ መምህር እየ I am a teacher ንብል ካልእትኻ where do you work እንተተባሂልና ኣበይ ትሰርሕ ንበሃል ኣለና ስለዚ እንታይ ንብል እዚኣ ከጥፍኣ እሞ እንታይ ንብል I work in Canada ይብል ማለት ኣብ ካናዳ ይሰርሕ ይብል ማለት እዩ ጽቡቕ ጌረ እዚኣ ክፅሕፋ እዚኣ I work in Canada ኣብ ካናዳ ይሰርሕ ማለት እዩ I work in Canada ንብል ማለት እዩ ስለዚ እዚአን ማለት እዩ what do you do እንተተባሂልና እንታይ ትሰርሕ where do you work ኣበይ ትሰርሕ ሕጂ what do you do እንተተባሂልና I am a teacher I am a student ንብል ማለት እዩ where do you work እንተተባሂልና ኣበይ ትሰርሕ I work in Canada ኣብ ካናዳ ይሰርሕ ንብል ማለት እዚአን ይመስላ ማለት እዩ ስለዚ